ዜና ብዝርዝር። ንንድፊ ኣጠቓላሊ ሃገራዊ ፖሊሲ ቆልዑ ኤርትራ ዝምልከት ዓውደ ዘተ ሎሚ ኣብ ኣስመራ ኣዳራሽ ሃገራዊ ኮንፈደሬሽን ሰራሕተኛታት ተቓኒዑ። እቲ ብሚኒስትሪ ዕዮን ሰብኣዊ ድሕነትን ዝተወደበ ዓውደ ዘተ ኣብቲ ፖሊሲ ሓባራዊ መረዳእታ ንምፍጣርን ኣፍልጦ ንምዕባይን ዝዓለመ ኮይኑ፣ ላዕለዎት ሰበ ስልጣን መንግስትን ግንባርን፣ ወከልቲ ኣብ ኤርትራ ዝመደበረን ኣህጉራውያን ውድባትን ካልኦት ዕዱማትን ይሳተፍዎ ኣለዉ። ሚኒስተር ዕዮን ሰብኣዊ ድሕነትን ኣቶ ካሕሳይ ገብረሂወት ኣብ ዘስምዖ ቃል፣ ንድፊ ኣጠቓላሊ ሃገራዊ ፖሊሲ ቆልዑ መቐጸልታ ናይቲ ድሕነትን መሰላትን ቆልዑ ንምውሓስ ዝካየድ ንጥፈታት ምዃኑ ብምጥቃስ፣ እቲ ሰነድ ተጻፊፉ ውዱእ መልክዑ ምስ ሓዘ፣ ኣብ ጉዳይ ቆልዑ ዘሎ ኣፍልጦ ብምብራኽ፣ ንድሕነትን ተሳትፎን ቆልዑ ንቕድሚት ዘሰጉም ክኸውን ትጽቢት ከም ዝግበረሉ ሓቢሮም። ህዝቢ ኤርትራ ኣብ ኣተዓባብያን ኣተኣላልያን ቆልዑ ዘለዎ ባህሊ ስልጡንን ኣርሒቑ ዝጥምትን እዩ ዝበለ ሚኒስተር ካሕሳይ፣ መርኣያ ናይዚ ድማ ኤርትራዊ ኣብ ዝሃለወ ይሃሉ ንዝዓበዩ ወለዱ ዝጥውር፣ ንዝተጸገመ ሰብ ዝሕግዝ፣ ብዓቢኡ ድማ ምስ ሃገሩን ስድራ ቤቱን ዘለዎ ጥምረት ዘይብተኽ ዜጋ ምዃኑ ገሊጹ። ኣብቲ ዓውደ ዘተ ፖሊሲ ቆልዑን ኣገዳስነቱን፣ ቁልዕነትን ቆልዓን፣ ኩነታት ቆልዑ ኣብ ኤርትራ፣ እማመ ኣተገባብራ ፖሊስን ውሁድ ኣገባብን ብዝብል ኣርእስትታት ብክኢላ ናይቲ ዓውዲ መግለጺ ቀሪቡ። ተሳተፍቲ ብወገኖም ኣብ ትሕዝቶ ናይቲ ንድፊ ብሓፈሻ ኣብ ምውሓስ መሰላት ቆልዑ፣ ኣገባብ ኣተኣላልያ ዘኽታማት ቆልዑ፣ ከምኡ እውን ኣሉታውያን ባህርያት ዘንጸባርቑ ትሕቲ ዕድመ፣ ኣወጻጽኣ መዝገብ ዕለተ ልደት፣ ምክልኻል ህጻናት ካብ ምዝመዛ፣ ጉዳይ ምርዓም ህጻናት፣ ኣብ ቆልዑ ኣሉታዊ ስምብራት ዝገድፉ ሃሰይቲ ልምድታትን ሕጋዊ ኣተሓሕዛ ጉዳይ ቆልዑን ብዕምቆት ዘትዮም። ሓረስቶት ንኡስ ዞባ ጎለጅ ጥብ ዝበለት ዝናብ ኣብ ረብሕኦም ብምውዓል ምህርቶም ንምኽዕባት ሓያል ጻዕሪ የካይዱ ከም ዘለዉ ሓላፊ ቁጠባዊ ልምዓት ናይቲ ንኡስ ዞባ ኣቶ ዳንኤል ተወልዳይ ሓቢሩ። ኣቶ ዳንኤል ኣብ ሓበሬታኡ፣ ኣብቲ ንኡስ ዞባ 4500 ሄክታር ስምስም፣ 9500 ሄክታር ብልቱግ፣ 64000 ሄክታር ድማ መሸላ፣ ብጠቕላላ 78000 ሄክታር ለሚዑ ከም ዘሎ ጠቒሱ፣ ሓረስቶት ኣቐዲሞም መሬት ናይ ምድልዳልን ምልስላስን ኣድማዒ ንጥፈታት ከም ዘካየዱ ኣረዲኦም። ናይ ሎም ዓመት ዝናብ ምዕሩይ ዝርግሐ ከም ዘይነበሮ ዝሓበረ ኣቶ ዳንኤል፣ ምምሕዳራት ከባቢ ቃጨሮ፣ መንጉላ፣ ዓዲ ሸጋላን ኣይተርፍን ካብተን ጽቡቕ ዝናብ ዝረኸባ ምዃነን ብምግላጽ፣ ሓረስቶት ንዝረኸብዎ እቶትን ቃንጫን ብኣግኡ ብጽፈት ክእክቡ ተላብዮም። ሓረስቶት ኣብ ዝሃብዎ ርእይቶ ድማ፣ ሓያል ጻዕሪ ዝፈሰሶ መሬት ንሰብን ጥሪትን መግቢ ከም ዝርከቦ ብምእማን ከቢድ ስራሕ ከም ዘካየዱ፣ ሕጂ እውን ጥብ ዝበለት ዝናብ ኣብ ልምዓት ንምውዓል ኣብ ግራውቶም ከትርታት ብምስራሕ ጻዕርታት የካይዱ ከም ዘለዉ ኣረዲኦም። ኣብ ዞባ ማእከል ምምሕዳር ከባቢ ድርፎ ከጋጥም ዝጸንሐ ዋሕዲ ዝስተ ማይ ንምቅላል፣ ብምውህሃድ ምምሕዳር ዞባን ነበርትን ሰለስተ ዓበይቲ ከዘንቲ ማይ ተሃኒጸን። ብ30 መስከረም ኣብ ዝተኻየደ ናይ ምምራቕ ስነ ስርዓት፣ ኣካያዲ ስራሕ ምምሕዳር ዞባ ማእከል ኣቶ ዘርኢት ተወልደብርሃን ኣብ ዘስምዖ ቃል፣ መንግስቲ ንርሑቕ ገጠራት ቀዳምነት ሂቡ ማሕበራዊ ፍትሒ ንምንጋስ ሓያል ዕማም የሰላስል ከም ዘሎ ጠቒሱ፣ ነበርቲ ድርፎ ረኺቦሞ ዘለዉ ዓቢ ፍታሕ ኣብ ምዕዋት ልምዓታዊ ንጥፈታት ብዝለዓለ ክነጥፉ ተማሕጺኑ። ኣብ ክፍሊ ህንጻዊ ልምዓት ዞባ ማእከል ሓላፊ ጨንፈር ሕርሻ ኢንጂነር ኣብርሃም ዳንኤል ብወገኑ፣ ተሃኒጹ ዘሎ ከዘንቲ ማይ ካብ ዝስተ ማይ ሓሊፉ ኣብ ንጥፈታት ልምዓት እውን ዝሓሸ ውጽኢት ከም ዝርከቦ ዘሎ እምነት ብምግላጽ፣ ንዝበለጸ ውጽኢት ሓረስቶት ኣብ ምዕቃብ ማይን ሓመድን ኣበርቲዖም ክሰርሑ ኣዘኻኺሩ። ኣመሓዳሪት ንኡስ ዞባ ኣኽርያ ወይዘሮ ደሃብ ተስፋይ ድማ፣ ነበርቲ ድርፎ ምስ ዘለዎም ጂኦግራፊያዊ ኣቀማምጣ መሰረታዊ ጠለባቶም ንኽማላእ ናቶም ተሳትፎን ተባላሓትነትን ከም ዘድሊ ጠቒሳ፣ ኣብቲ ስራሕ ንዝነጥፉ መሃንድሳትን ዝተሓባበሩ ኣመሓደርቲ ምምሕዳር ከባብን ኣመስጊና። ሓረስቶት ድርፎ ንኤሪና ኣብ ዝሃቦ ሓበሬታ፣ ኣብ ዝሓለፈ ዓመታት ብሰንኪ ስእነት ማይ ንነዊሕ ዓመታት ዝተኸናኸኖ ፍረታት ኣብ ደረጃ ምሕራር በጺሑ ከም ዝነበረ፣ ሎሚ ግን ሳላ እተን ዝተሰርሓ ከዘንቲ ማይ፣ ትሕዝቶ ትሕተ ባይታዊ ማይ ሃብቲሙ፣ ጀራዲኖም ኣብ ዝሓሸ ኩነታት ከም ዝርከብ ብምምልካት፣ ኣብ ምርግጋእ ዕዳጋታት ኣበርቲዖም ክሰርሑ ምዃኖም ቃል ኣትዮም። ናይ መወዳእታ ዜና ውሽጢ ሃገር። ኣብ ንኡስ ዞባ ድገ ንጥፈታት ስፖርት ንምብርባር ምስ ጨናፍር ሚኒስትሪ ትምህርትን ሃመተአን ብምውሃድ ጻዕሪ የካይዱ ከም ዘለዉ ምምሕዳር እቲ ንኡስ ዞባ ሓቢሩ። ኣመሓዳሪ ንኡስ ዞባ ድገ ኣቶ ሁመድ ኤላ ዓሊ ኣብ ዝሃቦ ሓበሬታ፣ ኣብቲ ከባቢ ዝዝውተር ያታዊ ስፖርት፣ ስነ ጥበብን ሰንዓን ንምፍታሽን ዘመናዊ ስፖርት ንምምዕባልን ኣብ ዝሓለፈ ወርሒ ሚያዝያ ዋዕላ ተኻይዱ ምንባሩ፣ ሽዑ ንዝቐረበ ለበዋታት ንምትግባር ድማ ይስርሓሉ ከም ዘሎ ገሊጹ። ኣብቲ ዋዕላ ስፖርታዊ ንጥፈታት ኣብ ምጅማር ትምህርቲ፣ ድሕሪ መርመራ ዘሎ ዕረፍትን ኣብ ምዕጻው ትምህርትን ክካየድ ከም ተወሰነ ዝሓበረ ኣካያዲ ስራሕ እቲ ንኡስ ዞባ ኣቶ ህንጻብ ወልዱ፣ ብሰለስተ ኮሚቴታት ዝምራሕ ውድድራት ጉያ እግሪ፣ ቅድድም ኣግማል፣ ግጥማት ኩዕሶ እግሪ፣ ኩዕሶ መርበብን ዝላን ዘጠቓለለ ንጥፈታት ይካየድ ከም ዘሎ ኣብሪሆም። ብመሰረት እቲ መደብ፣ ምምሕዳራት ከባቢ ጂሜል፣ ግርጂናይ፣ ኬሩ፣ ሃዋሻይት፣ ኣፊምቦል፣ ሻኪቶን ተኽረረትን ዝተሳተፎ ውድድራት ኣብ ምምሕዳር ከባቢ ሓሻኪቶ ከም እተኻየደን ዕቑር ጸጋታት እቲ ከባቢ ንምፍላጥ ከም እተኻኣለን ኣቶ ህንጻ ብተወሳኺ ሓቢሩ።